ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን እዩ። ክቡራን ተኸታተልቲ መደብና፣ እምበኣረይ ከምቲ ልሙድ ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ኣብ ከተማ ፓርቲለ ሃገር ሽወደን ዝርከብ ኣብ FM 88 ዝዝርጋሕ ሎሚ ዕለት 5 ታሕሳስ 2015 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና ናይ ብቋንቋ ትግርኛ እንፍንዎ ናይ 1 ሰዓት እንሆ ንጅምር። ብምቕጻል ክቡራን ተኸታተልቲ መደብና እምበኣረይ ምስ ናይ ሎ መደባትና ንምልላይ ድኣክል ቀዳማይ ከምቲ ልሙድ ሰሙናዊ ዜና ኩሉ ግዜ ብኩነታትናን ኩነታት ሃገርናን ህዝብናን ዓለምናን ዝትንክፉ ኣገደስቲ ዝበልናዮም ለቒምና ዝተረጋገጹ ዜናታት ከነቕርበልኩም ክንፍትን ኢና። ብምቕጻል እውን ኣገዳሲ ኣርእስቲ ማለት ከምቲ ኩልኹም ኩሉና እንፈልጦ ኩነታት ደንበ ተቃውሞ ኤርትራ ደለይቲ ፍትሒ ኣብ ፍራንክፎርት ዝጀመረ ምትእስሳር ቀጺሉ እውን ኣብ ናይሮቢ ዝተኻየደ ኣገዳሲ መግለጺ ናይሮቢ 2015 ብዛዕባ ዲሞክራሲያዊ ምስግጋር ኣብ ሃገርና ኤርትራ ዝብል ከነንብብ ኢና። ቀጺሉ እውን ምስ ኣርእስትና ዝሳነዩ ክልተ ኣገደስቲ ኢንተርቪው ኣለና። ሓደ እቲ ኣብ ከተማኹም ከተማ ዮትቦሪ ብዕለት 23 ጥቅምቲ 2015 ኤርትራ ኣብ ልብና ኣላ ዝብል ዘዳለውን ነዚ ቅዱስ ዕላማ ዘበገሱን ክልተ ሽወደናውያን ቃል ሓተታ ክንህብ ኢና። ቀጺሉ እውን ምዚ ክንብሎ ጸናሕና ታሪኻዊ ዝኾነ ርክብ ናይ ናይሮቢ ክልተ ኣገደስቲ ሰባት ካብቲ ኣደለውቲ ናቱ ማለት እዩ ዶክተር ኣሰፋ እውን ከምኡ እውን ማሕየዲን ሸንገብ ሓጺር ቃለ መሓተታ ክነቕርብ ክንፍትን ኢና። ብምቕጻል፣ ክቡራን ተኸታተልቲ መደብና እምበኣረይ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ሰላምታ፣ ዝኾነ ይኹን ነገር ምኽሪ ኹን ካልእ ክትልግሱልና ሓንጎፋ ኢልና ንቕበሎ። ሓሙስ ናባና ክበጽሕ ደጊምና ንሕብር። ቀጥታ ክትረኽቡና ምስ ትደልዩ ኸኣ ናይ ስቱድዮና ቁጽሪ ከምቲ ልሙድ 031 26 10 90 ካብ ውሽጢ ሃገር፣ ወጻኢ ካብ ሽወደን ምስ ዝኸውን ከኣ 0046 31 26 10 90 ኢልኩም ክትድውሉልና፣ ርእይቶኹምን ርእይቶ ህዝብን ድምፂ ህዝብን ክትኮኑ ከዓ ደጊምና ንዕድም። ስለዚ ሕጂ ኣብ ኣርእስቲ ዜና ሓሊፍና ክንሓልፍ ኢና። ድሕሪ ቁሩብ ደቃይቕ ኣርእስቲ ዜና ከኣትየ ምሳኹም ዘለኹ ናይ ሎም መዓልቲ ፀሃይ ቀለታየ፣ ምሳይ እውን ሓደ ጋሻ ኣሎ። ኣብ ዝመፅእ ቀዳም ምናልባሽ ክትላለይዎኹም። ሰናይ ምክትታል። ኣርእስተ ዜና ዕለት 5 ታሕሳስ 2015 ዓመተ ምህረት ፈረንጂ። ዮትቦሪ ሽወደን እንደገና ሕጂ እውን ብምምሕዳር ከተማ ዮትቦሪ ዝተማእከለ ኣገዳሲ ሰሚናር ንኹሎም ሰራሕተኛታት ናይ ከተማ ዮትቦሪ ብጉዳይ ስደተኛታትን ትሕቲ ዕድመን ዝሰርሑ ኣገዳሲ ኣስተምህሮ ተዋሂቡ። ብምቕጻል እውን ኩነታት ስደተኛ ኣብ ሃገር ሽወደን ከመይ ይመስል ኣሎ ጽሟቕ ሓድሽ ዝወፀ ሕጊ እውን ክንሕብር ኢና። ብምቕጻል ወርሒ ታሕሳስ ንዓና ንኤርትራውያን ሓጎስን ሓዘንን ዘለዋ ወርሒ ከም ምዃና መጠን እቲ ሓዘን ዝኽሪ ናይ ሰማእታት ህዝቢ ኤርትራ ኣብ ዖና ክንዝክር ኢና። ቀጺሉ እቲ ካልኣይ ሓጎስ ከዓ እዚ ኣብ ናይሮቢ ዝተረኽበ ምትእስሳር ናይ ደለይቲ ፍትሒ ክኸውን እዩ። ብምቕጻል ኤርትራ ክንከይድ ኢና። እቲ መላኺ ስርዓት እንደገና ነቲ ህዝቢ ኤርትራን ደቁን ንብረቱን ድድህኽ ዘሎ ሃገራዊ ኣገልግሎት ኣቋሪፀየ ንቡር ገይረየ ክብል ሓሶት ምዃኑ ናይ ሕቡራት መንግስታት ናይ ኣምነስቲ ኢንተርናሽናል ኣቃሊዓ። ኣብ ናይ መወዳእታ ዜናና ከዓ ሓድሽ ኣብ ዓለምና ዝረአ ዘሎ ኣብ ሳዑዲ ዓረብያ መሰል ጓል ኣንስተይቲ ምንም ዘይነበረ ንመጀመርታ ግዜ 900 ደቂ ኣንስትዮ ኣብ ምርጫ ኣመሓዳደርቲ ክወዳደራ ከም ምዃና ዓቢ ብስራት ንዓለም ኮይኑ ኣሎ ዝብሉ እዮም። ዜና ብዝርዝር። ጎተንበርግ። ብምምሕዳር ከተማ ዮትቦሪ ሕብረተሰባዊ ምንጪ ምትሕብባር ዝተዳለወ ናይ ሓደ መዓልቲ ኣስተምህሮ ንኹሎም ሰራሕተኛታት እታ ከተማ ዘማእከለ ኩሎም ምስ ስደተኛታት ዝሰርሑ ዝሓቆፈ ሰሚናር ነይሩ። ቀንድን ኣገዳስን ከዓ ግደ ማሕበር ቀይሕ መስቀል ረድኤት ዝህቦ ሰብኣዊ ርህራሄ ዝህቦን ዝሃቦ ኣገልግሎትን ኣገደስትን ዝነኣድን ከም ዝነበረ ተፈሊጡ። ብቐጻሊ እውን ብመንእሰያት ትሕቲ ዕድመ ብዘይ ብዘይ ወለዲ ኣቦን ኣደን ዘይብሎም ኣብዚ ሃገር ተዓቒቦም ዝርከቡ ዘተኮረ ክኸውን እንከሎ፣ ከም ዝተረኣየ ግና ዘሕዝን እንተነይሩ፣ ሓው ጸሃየ ቀለታ ኣብኡ ተረኺቡ ነቲ ኣብ ልዕሊ ንጹሃት ኤርትራውያን ዕድመ ኣብዚ ዓዲ ዕቑባ ሓቲቶም ኣብ ንኡስ ዕድመ ብዘይፈለጥዎ ነብሰ ቅትለት ዘካይዱ ዘሎ ክለዓል ኣለዎ ምስ በለ፣ እቲ ጉዳይ ከምቲ ግቡእ ኣይተቐበለን። ኣብዚ ኣስተምህሮ እቲ ልክዕ ደጋፊ ስርዓት ዝኾነ ተሳቲፉ ነይሩ። እቲ ሕቶ ግና ናይቶም ብሰንኪ እቲ ስርዓት ተገፊዖም ኣብዚ መሪር ስደት ሰጊሮም፣ ከምኡ እውን ቀጺሎም ኣብዛ ሃገር ምስ መጹ ህይወቶም ዘጥፍኡ ዘለዉ ብሰንኪ ስርዓት ህግደፍ ስለ ዝኾነ፣ ከመይ ገይሩ ተቐቢልዎ ንዝብል ሕቶ ናይ ብሓቂ ዓቢ ምልክት ሕቶ ኮይኑ ኣሎ። እዚ ኸኣ በቲ ዝቐረበ ነቐፌታ ብሓው ጸሃየ እንደገና እቲ ጉዳይ ክለዓል ከም ምዃኑ ትማሊ ሰኑይ ብዝተገብረ ርክብ ተረጋጊጹ ኣሎ። ድሕሪ ዜናና ኸኣ ቃለ ሓተታ ናይዞም ኣዳለውቲ ኤርትራ ብልብና ትብል ከነቕርብ ክንፍትን ኢና። ኩነታት ስደተኛ ኣብ ሃገር ሽወደን ሕጂ እውን እናበዝሑን እናጸበቡን ይኸይድ ዘሎ፣ እቲ ዝያዳ ዓብላሊ ግደ ኮይኑ ዘሎ ደቂ ኣፍጋኒስታን ትሕቲ ዕድመ ደቂ ሱርያን ክኾኑ ከለዉ ብብዝሒ ይኣትዉ ኣለዉ። እዚ ብብዝሒ ምእታው ግን ኣብ ዶባት ናይ ሃገር ሽወደን፣ ብፍላይ ካብ ዳንማርክ ንሃገር ሽወደን ዝኣትውሉ ጥብቂ ቁጽጽር ናይ መንነት ወረቐት ኣብ ዝኾነ ይኹን ኣብ መጓዓዝያታት፣ ኣብ ባቡር ይኹን ኣብ ኣውቶቡሳት ተጀሚሩ ከም ዘሎ ይፍለጥ። እዚ እናኸደ ከሎ፣ ትሕቲ ዕድመ መዕቆቢ ተባሂሉ ተዳልዩ ዝነበረ ኣብ ቶጎኖ ኮሚን እንደገና ሕጂ እውን ንመበል 24 ግዜ ብገበርቲ እከይ ሓዊ ከም ተባርዐ ትማሊ ዕለት 4 ተፈሊጡ። እዚ ተጻብኦ እዚ ኣብ መላእ ሽወደን ንመበል 24 ክኸውን ከሎ፣ ብኹነታት ዝኸይድ ዘሎ ክትዕ ኣብ መንግስቲ ሽወደን ብደረጃ ፓርላማ ኸኣ ጉዳይ መቐመጢ መንበሪ ፍቓድ ንስደተኛታት ንዝብል ሕቶ ሕጂ ኣብ ገምገም ውሳኔ በጺሑ ዘሎ፣ እዚ ንዝተወሰነ ግዜ መቐመጢ ክወሃብ ከም ምዃኑ ዳርጋ ይንገር ኣሎ። ትማሊ ዕለት 4 ታሕሳስ 2015 ከም ዝተሓበረ፣ እዚ መንበሪ ምቕማጥ ግዜያዊ መቐመጢ ዝበሃል ዘሎ ካብ 1 ክሳብ 3 ዓመት ክኸውን እዩ። ግን እቲ ወሃብ ዕቑባ ወይ ከዓ እቲ ዕቑባ ዝሓትት ካብቲ ዘቕርቦ ምኽንያትን ካብ ሃገር ናብ ሃገር ዝፈላለ ከም ምዃኑ ብንጹር ሓቢሩ። ስለዚ እቶም ድሮ ኣብ ሽወደን ኣትዮም ዘለዉ ከዓ እንተኾነ እውን ሃገር ሽወደን ካብ ልክዕ ንላዕሊ በዚሖምኒ ትብል ስለ ዘላ ናብ ምሉኣት ሃገራት ኤውሮጳ ክመቓርሑ ከም ምዃኖም እውን ናይ ኤውሮጳ ኮሚሽን ብዕለት 3 ሓቢሩ። ንቐጻሊ ኸኣ ኣብ ግሪኽን ኢጣልያን ንሽወደን ንኖርወይን ዝኣትውሉ ዕድል ደው ክብል ከም ምዃኑ ሓቢሮም ኣለዉ። ድሮ ኣብዚ ሰሙን እዚ ንሽወደንን ኖርወይን ዝኣተዉ ትሕቲ ፍርቂ፣ ማለት ልዕሊ 10,500 ዝነበረ ሎሚ ትሕቲ 6,000 በጺሑ ከም ዘሎ ይፍለጥ። እዚ ከምዚ ኢሉ እንከሎ፣ መንግስቲ ሽወደን እቲ ኣብ ሱርያ ዝኸይድ ዘሎ ዋሕዚ ናይ ስደተኛታት ዝያዳ ንምህድኡ ጥራሕ ዘይኮነ፣ ዋላ እቶም እውን ኣብ ገምገም ሃገሮም ኮይኖም ስደተኛታት ኮይኖም ዘለዉ 2 ሚልያርድ ቅርሺ፣ ማለት ክራውን ናይ ሃገር ሽወደን ሓገዝ ከም ዝሃበ ትማሊ ብወግዒ ኣፍሊጡ። ኤርትራ ወርሒ ታሕሳስ ሓቒፋቶ ዘላ ታሪኽ ብጣዕሚ ሰፊሕን ዓብን እዩ። ወርሒ ታሕሳስ ሓጎስን ጓሂን ሒዛ እያ ትነብር ዘላ። እቲ ሓዘን እንተ ደኣ ክንጅምር ኮይና፣ ባሕቲ ታሕሳስ 1970 ኣብ ታሪኽ ተጋድሎ ህዝብና ዝኽሪ ጸላም መዓልቲ እያ። ምኽንያቱ ድሕሪ እቲ ዕዉት ስርሒት ዓመልያ ናይ ጅግና ሰራዊት ሓርነት ተጋድሎ ሓርነት ኤርትራ፣ ማለት እቲ ዕሉል ልኡኽ ሃይለ ስላሴ ንተጋደልቲ ኤርትራን ሰውራ ኤርትራን ከጽንት ኢሉ እተበገሰ ህዝቢ ንኽዕኑ፣ ልክዕ ብዕለት 1 ታሕሳስ 1970 ኣብ ባልዋ ዝተባህለት ቦታ በቶም ጀጋኑ ምዑታት ተጋደልቲ ተመንኪሉ። ድሕሪኡ ብኣንጸርጽሮት ስርዓት ሃይለ ስላሴ ንተራ ህዝቢ፣ ንሕጻናት፣ ቆልዑት፣ ኣረገውቲ ኣብ ቦስኪዲን ከምኡውን ኣብ ዖና ልዕሊ 750 ንጹሃት ኣረገውትን ኣብ ቤት ትምህርትን ኣብ ገዛውትን ኣብ መስጊድን ከኣ ቀተሎም። እዛ ዕለት እዚኣ ዋላ እኳ ዓወት ናይ ህዝቢ ኤርትራ ክብሪ ናይ ልዕላውነት ተልብሰና ንዝክራ እምበር፣ እዚ ዘይርሳዕ ጸሊም መዓልቲ ኢልና ንዝክሮ። ከም ፍርያቱ ግን ብዘየገድስ ብመስዋእቲ ኩሉ ስለ ዝኹን ናይዞም ንጹሃት ሃገራውያን መስዋእቲ ኸኣ ክብርን ልዕላውነት ሃገራ ኤርትራን ብዕቃብና ንኾርዓሉ። እቲ ካልኣይ ወገን ኣብ ቀጻሊ ክንዛረቦ ኢና። ኣብ ዲሞክራሲያዊ ምስጋር ኣብ ኤርትራ መግለጺ ናይ ሮቢ እዩ። እሱ ኸኣ ብሓደ ናይ ሰብኣዊ ማሕበር ማለት መድረኽ ዝበሃል ዝተዳለወ ንኹሎም ተዋሳእቲ ኤርትራውያን ተቃወምቲ ደለይቲ ፍትሒ 12 ውድባትን ሓያሎ ብኣስማቶም ንውሕ ዝበለ ዝጥቀስ ክኢላታት ተሳተፍቲ ሰብኣዊ መሰላት ወኸማን ሓያላት ዝኾኑ ተዋሳእቲ ዝሓቆፈ ዕዉት ዝኾነ ርክብ ተገይሩ ናይ ክልተ መዓልቲ ድሮ ኣዋጁ ድሕሪ ቁሩብ ደቃይቕ ከነንብቦ ኢና። ዓዲ እንግሊዝ። ሃገራዊ ኣገልግሎት ኣብ ኤርትራ ናይ ግዜ ገደብ ከይተገብረሉ ይቕጽል ከም ዘሎ ኣምኒስቲ ኢንተርናሽናል ገሊጻ። ኣውራ ጠንቂ ስደት ኤርትራውን ኮይኑ ዝነብር ዘሎ ጉዳይ ሃገራዊ ኣገልግሎት ክሳብ እዚ እዋን እዚ ኸኣ ገደብ ከም ዘይተገብረሉ ኣምኒስቲ ኢንተርናሽናል ኣብ ዘውፅኦ ጸብጻብ ኣመልኪቱ። እቲ ሃገራዊ ትካል ተጣባቂ ሰብኣዊ መሰላት ነዚ ክገልጽ እንከሎ ኣብ መንጎ ኣሜሪካን ኤውሮጳን ዝርከቡ ኣምባሳደራት ካድራት ህግደፍ እቲ ካብ 1996 ኣትሒዙ ናብ ግዜ ገደብ ዘይተገብረሉ ሃገራዊ ኣገልግሎት ኣብ ኤርትራ ናብ 18 ወርሒ ተመሊሱ ዝብሉ ሓሶት መግለጽታት ሂቡ ከም ዝነበሩን ከም ዝቐነዩን ተፈሊጡ። ሰበ ስልጣን መንግስቲ ህግደፍ እውን ምስ ወኪል ሕብረተሰብ ኤውሮጳ ዝገበርዎ እዋን ኣብ ኣገልግሎት እዚ ኣብ ቀረባ ናብ 18 ክምለስ እዩ ክብሉ እዮም ሓቢሮም ጸኒሖም። እንተኾነ ግን መንግስቲ ኤርትራ ነቲ ብሰንኪ ኲናት ምስ ኢትዮጵያ ዘይተወሰነ እዋን ተመጢጡ ዘሎ ዝብል ሃገራዊ ኣገልግሎት ኣዋርሕ 18 ኣዋርሕ ክምለስ ምዃኑ ብወግዒ ኣይሓበረን። ብቓል ብዙሕ ግን ይዝህረብ። ሕብረት ኤውሮጳ ዋሕዚ ስደተኛታት ንምግታእ ንመንግስቲ ኤርትራ ናይ ኣስታት 200 ሚልዮን ዶላር ልምዓታዊ ሓገዝ ክህብ ምዃኑ እኳ ኣብ ዝሓበረሉ ሓደ ካብ ዝተለዓለ ነጥቢ ኸዓ ጉዳይ ናይ ገደብ ዘይብሉ ሃገራዊ ኣገልግሎት ምዃኑ ይፍለጥ። ኮይኑ ግን መላኺ ስርዓት ህግደፍ ነዚ ጸማም እዝኒ ሂብዎ። ኣብ ኩሉ ኩርናዓት ዓለም ፖለቲካ ዕቑባ ዝሓቱ ዘለዉ ኤርትራውያን እቶም ዝበዝሑ ዘቕርብዎ ምኽንያት ከኣ ናይ ግዜ ገደብ ዘይብሉ ግዱድ ዕስክርና፣ ባሮት ዕስክርና ናይ ብሓቂ ዘግርምን እቲ ኣብኡ ዝጋጠምን ዝካየድን ናይ ስነ ኣእምራውን ኣካላውን ጉድኣት ከኣ ብግብሪ ይምስክሩ ኣለዉ። ብዙሕ ኤርትራውያን ሓተቲ ዕቑባ ኣብ ሃገራት ኤውሮጳ ድሕሪ ኣብ ሶርያን ኣፍጋኒስታን ኣብ ሳልሳይ ደረጃ ከም ስራዕ ኣምኒስቲ ኢንተርናሽናል ብናታ ወኪል ጌራ ኣብ ዓዲ እንግሊዝ ሓቢራ። ስዑዲ ዓረብ። ስዑዲ ዓረብ 900 ደቂ ኣንስትዮ ኣብ ምርጫ ኣመሓደርቲ ክወዳደራ ከም ምዃነን ተፈሊጡ። ብዕለት 1 ታሕሳስ 2015 ኣብ ማዕከናት ዜና ከም ተሓበረ፣ ኣብ ታሪክ ስዑዲ ዓረብ ንመጀመርታ እዋኑ ኣስታት 900 ደቂ ኣንስትዮ ኣብ ምርጫ ኣመሓደርቲ ክወዳደራ ከም ምዃነን ብወግዒ ተፈሊጡ። ኣብ 12 ታሕሳስ ዝካየድ ምርጫ ኣመሓደርቲ ንኽወዳደራ ድሮ 900 ሕጹያት ደቂ ኣንስትዮ ኣብ ህዝቢ ጎስጓስ ከካይዳ ምህላወን ኣብታ ሃገር ዝተመሓላለፈ ዜና ኣረጋጊጹ። ብሕጊ እምነት ምስልምና ሸሪዓ እትመሓደር ሳውዲ ዓረብያ ካብ 2011 ኣትሒዛ ደቂ ኣንስትዮ ኣብ ታሕተዋይ ጽፍሒ ፖለቲካ እታ ሃገር ክሳተፋ ክመርጻ ኮነ ክምረጻ መሰል ከም ዘለወን እኳ እንተኣወጀት ክሳብ እዚ ዓመት እዚ ዝተረኽበ ዘተባብዕ ውጽኢት ኣይተገብረሉን። ኣብዚ ናይዚ ዓመት እዚ ምርጫ ኣመሓደርቲ ግና ብብዝሒ ዘለዎን ተወዳደርቲ ይሳተፋ እኳ እንተሃለዋ ሃይማኖታዊ ባህላውን ድሕረ ባይታ ናይቲ ህዝቢ ኣብ ግምት ብምእታው ግና ክዕወታ ዘለወን ተኽእሎ ትሑት ምዃኑ ተንተንቲ ፖለቲካ ኣብቲ ከባቢ ዝርከቡ ይሕብሩ። ሓያሎ ኣኽረርቲ ወገናት ከኣ እታ ሃገር ከኣ ንተሳትፎ ደቂ ኣንስትዮ ኣብ ፖለቲካዊ ንጥፋት እታ ሃገር ኣትሪሮም ይቃወሙ ከኣ ከም ዘለዉ ይፍለጥ። መሰል ደቂ ሰብ ብፍላይ ከዓ መሰል ደቂ ኣንስትዮ ብምግሃስ ምስ ቀዳሞት ስትስራዕ ስዑዲ ዓረብያ ደቂ ኣንስትዮ ኣብ ምርጫ ናብ መሓደርቲ ክዋደራ ክመርፃ ክመሰል ከም ዘለዎን እኳ እንተኣወጀት፣ ብኣንጻር እቲ ደቂ ኣንስትዮ መኪና ክዝውራ በይነን ክገሻ ይኹን ኣብ ህዝባዊ ቦታታት ክረኣያ ኣይፍቀደንን ከም ምዃኑ እቲ ዘሎ ኣብ ባይታ ዝሕብሮ እዩ። ክቡራን ተኸታተልቲ መደብና እምበኣረይ እቲ ናይ ሎም ነበረ ሕፅር ዝበለ ዜናና ኣብዚ ዛዚምና። ቀጺልና እምበኣር ከምቲ ኣብ መእተዊ ዝበልናዮ ነዛ ክብርቲ ዲና ክንብላ ዝኽሪ ዘለዋ ዋላ ልዕላውነት ትውለድ ኣብ ሃገርናን ኣብ ህዝብናን ገዲፍዎ ዘሎ በሰላ ናይ ዑና እትብል ዜማ ከጋብዘኩም ክፍትን እየ። ክቡራን ተኸታተልቲ መደብና እምበኣረይ፣ እዚ እቲ ብሓቂ ኣብ ታሪኽ ህዝቢ ተጋድሎ ህዝብና ብዙሕ መስዋእቲ እተኸፍሎ እቲ ንጹህ ህዝብና እሞ ኸዓ ኣብቲ ንቡር ጥምጥም ውግእ ዘይኮነ ኣብ ገዛውቶም ኣብ መስጊድ ኣብ ቤት ትምህርቲ ከለዉ ብጥይት እናቐለቡ ሓዊ ደቃጸልዎም ስርዓት ሃይለ ስላሴ እዩ። እዚ ኸዓ ተሾመ እርገቱ በቲ ምዑት ብልሓት ናይ ተጋደልቲ ተጋድሎ ሓርነት ኤርትራ ካብ ማእከል መኻይን ኮሎኛ እንዳኸደ ከሎ ቆሊቦም ዝዘበጥዎ ፍዳ ናቱ ክንደይ መስዋእቲ ደም ፈሲሱ ማለት እዩ። ስለዚ ክቡራን ተኸታተልቲ መደብና እምበኣረይ፣ እዛ ክትዜማ ከተጋብዘና ጸንሐት ሓፍትና በኺታ ዓሊ እያ። በኺታ ዓሊ ዝኹሉ ሙሉእ ዓመታት ወናም ክቡር ባህሊ ህዝቢ ኤርትራ ዝኾነ ብትግረን ብተፈላለዩ ክሳብ ብትግርኛ ትደርፍ ነበረት። ሕጂ እውን ከማና ስደተኛ ኮይና ኣላ ማለት እዩ። እዚ መላኺ ስርዓት እዚ ንመንደይ ኣባረረ። ካብዚ ምቕጻል እምበኣር ክቡራን ተኸታተልቲ መደብና ሕጂ ኣብቲ ዓንተወይ ዝበልናዮ ናይ ከተማና ከተማ ዮትቦሪ ብዕለት 23 ጥቅምቲ 2015 ኣብ ከተማ ዮትቦሪ ብኤርትራዊ ዘይኮነ ብሽወደናውያን ተዓዘብቲ ሓቅን ስእነት ዲሞክራስን እቲ ፍትወት ኣብ ህዝቢ ኤርትራን ኣብቲ ኣብ ከባቢኦም ዝረኣይዎ ክንሳብ ክንደይ ሓያል ህዝቢ ከም ምዃኑ ቢሎም ኤርትራ ኣብ ልብና ኣላ እትብል ሰሚናር ኣዳልዮም ብምምሕዳር ናይ ከተማ ዮትቦሪ ሕብረተሰባዊ ሌላ ዝተደገፈ ታሽሙ ክልተ ሰባት ሓፂር ቃል ሓተታ ብቋንቋ ሽወደን እዩ። ብዙሓት መብዛሕትኹም ኣብ ሽወደን ትቕመጡ ትርድዎ ኢኹም፣ ግን ምናልባሽ ኣገዳሲ እንተኾይኑ ከዓ ሓፂር ትርጉም ክንበሉ ንኽእል ኢና። ስለዚ ቀዳማይ ከቕርበልኩም ደልየ ዘለኹ ሕጂ ቶማስ ማንግሶን ዝበሃል እዩ። እሱ ካብቶም ቀዳሞት ፈተውቲ ሰውራ ኤርትራ ኣብዚ ከተማ ካብ 80 ዝነበረ እዩ። ስለዚ ብዛዕባ እዚ ዝገበሮ ብቋንቋ ሽወደን ሓቲተዮ ክምልስ እሞ እስኪ ከምዚ ኢልና ንስማዓዮ። እንሆ ከምቲ ዝሓለፈ ቀዳማት ኣስፊሕና ዝገለጽናልኩም ብዛዕባ ኤርትራ ኣብ ልብና ኣላ ትብል ኤርትራ ሰሚናር ናይ ዕለት 23 ጥቅምቲ 2015 እቶም ቀንዲ ደረኽትን ኣዳለውትን ናይዚ ዕዉት ሰሚናር እዚ ሽወደናውያን ኣሕዋትን ኣሓትን እዮም። ስለዚ ንመጀመርታ ሓደ ካብኦም ባጋ ሕጂ ከላልየኩም እየ። እዚ ሰብ እዚ ቶማስ ማንግሶን እዩ ሽሙ፣ ገዲም ዓርኪ ናይ ህዝቢ ኤርትራ ዝነበረ ካብ ነዊሕ ግዜ እዩ። ስለዚ ሕጂ ብቋንቋ ሽወደን ኢና ከነቕርቦ፣ ድሕሪኡ እቲ ትሕዝትኡ ባዕለይ ክትርጉም እየ። Hej Thomas, det är Radio Harnet, det betyder Voice of Democracy, Voice of Liberty, det kallas på engelska. Du är välkommen och du som svensk aktivist på fred och olika insatser, speciellt med flyktingar, du har väldigt bra hjärta. Men den 23 oktober 2015, det hände något speciellt grejer för oss eritreaner och flera som du och flera som gillar med fred och rättvisa och så vidare. Ni kallade den här seminarium Ändra våran hjärta. Var kommer det från? Men innan dess kan du presentera dig själv. Ja, jag heter Thomas Magnusson och jag jobbar ju då på Integrationscentrum i Göteborg, där vi arbetar till stöd för nyanlända flyktingar. Sen har jag ett privatliv naturligtvis också och är engagerad i fredssammanhang, precis som du sa, på olika sätt och har varit i hela mitt liv. Och ja, den 23:e, vi ordnar alltså med jämna mellanrum konferenser om olika flyktingländer och flyktingsituationer överhuvudtaget, för att de tjänstemän som arbetar med flyktingar ska få bakgrundskunskap om de människor som de möter. Så det var syftet, va? Och när vi då tittar på den aktuella situationen och såg att det är väldigt många som kommer från Eritrea, så bestämde vi oss för att göra ett seminarium om Eritrea. Och vi skulle då berätta dels om, ha någon som berättade om situationen i Eritrea idag, alltså som en förklaring till varför så många människor flyr därifrån. Det var det ena. Och det andra som vi skulle ta upp var att vi ville ta upp hur många flyktingar råkar väldigt illa ut av flyktingsmugglare och andra människor som faktiskt kidnappar och kräver stora belopp och så vidare. Det var bakgrunden, det var de två temana som vi skulle ha på seminariet. Och du frågar om hur det här namnet kom till, Eritrea i våra hjärtan. Och nej, det var ju helt enkelt så att vi såg ju att det var en ganska mörk bild som skulle tecknas, va? Situationen är bedrövlig i Eritrea, det är det ena. Och människor råkar väldigt illa ut, va? De som flyr. Och många har ju dött också under den här resan på Medelhavet och sådär. Men samtidigt så förstår vi ju att det finns ju mycket kärlek, det finns ju mycket vilja i, alltså man lämnar ett land därför att man vill undslippa den regim och den situation som råder. Men man lämnar ju inte sin kärlek till landet där man är född, va? Så därför var det naturligt att ge en väldigt positiv titel, Eritrea i våra hjärtan, som då kontrasterar väldigt mycket mot den aktuella bilden av ett bedrövligt land i ett väldigt dåligt skick. Det är spännande och jag visste också. Men som du sa, det är hela ditt liv kämpa till fred hela världen, man kan säga. Så din hjärta, väldigt intressant för mig som eritrean, som jag kände dig i 80-talet. Ja. Som du hade kämpat också ena oss i Göteborg och hjälpa oss att vi ska kämpa till en demokratisk Eritrea och rättvisa och så vidare. Du hade bjudit oss, inte bjudit, vi hade i Linnégatan inne i hjärtat av Göteborg, vi hade en lokal, samlinglokal. Jag kommer inte ihåg. Det finns registrerat i våran historia, ditt namn. Så, men ändå, när ni nämnde med din kollega Kajsa kommer snart, i Eritrea, i våran hjärta, så alla eritreaner, det blir väldigt, var kommer den? Hur kloka är de, säger. Nej, men jag har ju fått mycket information av dig, Keleta, och av andra som jobbar här hos oss och andra eritreaner som jag har träffat som har gett underlag för min förståelse utav Eritrea. Jag har ju också genom åren känt en del utav de personerna som är anhängare till den här regimen. Och för mig är det fullständigt obegripligt hur de resonerar. Att man kan leva här i ett fritt och demokratiskt land och försvara det förtrycket som är i Eritrea, försvara olagligheter, försvara att människor sätts i fängelse utan domstol och så vidare. Att att människor som lever i ett demokratiskt land försvarar detta. Det är fullständigt obegripligt för mig. Och jag vill gärna göra vad jag kan för att stödja kampen mot detta. Ja, det är sant. Det är bra. Bra. Tack, Thomas. Jag tackar personligen och mitt organisation, flera eritreanska folket från hela världen. De vill se dig i verkligheten också. Hoppas att du träffar dem snart. Okej, till sist, vad vill du vi ska göra, eritreaner som bor i Göteborg? Nej, alltså jag tycker det är väldigt viktigt arbete. Det är ju att hjälpa de människorna som har flytt. Att de människorna som har flytt får en bra mottagning här, att de känner sig välkomna i Sverige, att de får möjlighet att utbilda sig och skapa ett liv här. Och att många av dem sen är beredda att åka tillbaka till Eritrea den dagen då Eritrea är ett fritt land igen. Och det kommer ju att ske så småningom. Ja, men det ska komma. Det är så livet. Tack så hemskt mycket för tillfället, men jag vill att jag ska träffa dig flera gånger för att det är väldigt ny dokumentation i vårt liv i Sverige. Så är det du som vet realiteten och vad som händer in, ut. Tack så hemskt mycket och jag tackar dig. Tack så hemskt mycket. Tack så mycket. Okej. ክቡራን ተኸታተልቲ መደብና፣ እምበኣረይ ቶማስ ማንግሶን ከምዚ እዩ ኢሉ። እሱ እቲ ክብሎ ዝጸንሐ ጽሙቕ ቢለ ክሕብሮ እንተኾይነ፣ ኣነ ኣስተብህሎይ ስለምንታይ ኢኻ ኤርትራ ናይ ልብና ትብልስ ካብ ምንታይ ነቒሉ ንዝብል ዝበልክዎ፣ ኣነ ኣብ ዲሞክራስን ኣብ ፍትሕን ንኣምን። ደሓር ብትዕዝብተይ፣ መንእሰያት ኤርትራውያን ይኹን ካልኦት ብዙሓት ኤርትራውያን ኣብ ዜና ናይ ዓለም ክሪኦ ከለኹ ጸሊም ስእሊ ናይ ኤርትራ ተዓዚበ። እዚ ማእኸላይ ባሕሪ ኣብ ሰሃራ ዝጠፍእ ዘሎ መንእሰይ እውን ናይ ብሓቂ ኣሰንቢድኒ። ግን ኣብዚ ዓዲ መጺኡ ፍሽሑ ገጽ ፍቕሪ ዘለዎ ህዝቢ ከም ምዃኑ ኸ ካብቲ መንእሰይን ካባኻትኩም ይርድኣኒ። ኣብ መወዳእታ እዚ ዶ ይፍደ እዩ እዚ ከምዚ ዝኣመሰለ ሓያል ህዝቢ ክብል ጀሚረ ማለት እዩ። ደሓር ብብዝሒ ሓበሬታ ካባኻኹም ካብ ብዙሓት ኤርትራውያን ስለ ዝወሰድኩ ተረዲኤ፣ እዚ ስርዓት እዚ ብዘይ ፍትሒ ንዜጋታቱ ዝብድል፣ ዝጭቁን፣ ኣብ ቤት ፍርዲ ብዘይ ሕጊ ንዓመታት ዘእተዎም ምስ ርኤኹ እንታይ እዩ ዕላምኡ ንዝብል ሕቶ ብጣዕሚ ኣናቓኒቕኒ። ስለዚ ካብዚ ኸኣ ተበጊሰ እቶም መሳርሕቲ ናይ ሙሉእ ከተማ የተበር ዘሎ ቁኑዕ ተረድኦ ክህልዎም ከም ተመክሮ እየ ኣካፊለ እዩ ክብል ጸኒሑ። ኣብ መወዳእታ እሞ ኣብዚ ንነብር ኤርትራውያን እንታይ ክንገብር ትደልየና? ሓደ ኢሉ በስ ክትፋቐሩ፣ ብሓባር ክትሰርሑ። እዞም መጺኦም ዘለዉ ኣብዚ ውሑስ ሃገር ስለ ዝኾነ ኸኣ መጺኦም ተማሂሮም ነታ ዝደልይዋ ዝምነይዋ ልዕልቲ ምዕልግቲ ብልጽግቲ ኤርትራ ክሃንጹ ኸኣኒ ዕድል ኣሎ እሞ ሃየ ሓደራኹም ክመሃሩ ኣነ ዝያዳ የብል። ንስኻትኩም ከኣ ነዞም ሰባት እዚኣቶም መገዲ ክትሕግዝዎም ክትመርሕዎም ከኣ ለወባ እዩ ኢሉ ይውድእ ማለት እዩ ቶማስ። ስለዚ ቶማስ ከምዚ እዩ እቲ ናቱ ተመክሮ ብንጹር፣ ግን ምናልባሽ ኣብ ዝመጽእ ግዜ ኸማን ብሓንሳብ እናተርጎምናን ከነቕርበልኩም ኢና። ናይ ሎሚ ከምኡ ክኸውን እዩ። ካብዚ ቀጺልና እስኪ ንመሳርሕቱ ካይሳ ኸኣ ክንረኽባ ክንፍትን ኢና። እንተኾነ ኣቐድም ቢልና ምስ ቶማስ ማንግስቶን ተዛሪብና፣ ሕጂ ኸኣ ካልኣይቲ መሳርሕቱ ንቶማስ ባዕላ ሽማ ክትነግረና እያ፣ ካይሳ እያ ሽማ። ኣብ ናይ ሕብረተሰባዊ ማእከል ናይ ሌላ ኢንተግራሽን ሰንትሩም ኣብ ከተማ ዮተቦሪ ኸኣ ትሰርሕ። እሳ ኸኣ ናይ ኢንፎርሜሽን ሓለፍቲ ናይ ክፍሊ ሓበሬታ እያ። ስለዚ ካይሳ ትበሃል። ሕጂ ምስኣ ከዛርበኩም እየ። ዝርርብና ኸኣ ብቋንቋ ሽወደን እዩ። Hej Kajsa. Hej Greta. Det är Eritreansk Voice of Liberty, Radio 88 i Partille, som vi har jobbat i flera år, ge information eritreanska folket riktigt kulturellt, historisk information, vad som händer hit dit också. Och, men 2015, oktober 23, Det är inte något speciellt här i detta stad, våran stad Göteborg. Seminarium om Eritrea, det är inte bara seminarium enkelt. Det är flera eritreaner i hela världen som är väldigt glada, inte bara glada, imponerade hur de två svenskar som jobbar på Integrationscentrum nämnde detta Eritrea i våran hjärta. Hur kom detta? Kan du presentera sig först? Ja, jag heter Kajsa Malmström och jag arbetar som kommunikatör på Integrationscentrum Göteborg. Och i arbetet som kommunikatör så är det ju väldigt viktigt att se till att all den kunskap och den erfarenhet som uppstår i mötet med våra deltagare här också lyfts och förs vidare till omvärlden. För vi jobbar för integration och det är en dubbelriktad process, så att det är väldigt mycket som omvärlden också kan ha glädje utav att vi vidarebefordrar. Och en av mina uppgifter här på Integrationscentrum Göteborg, det är ju att hjälpa till att ordna seminarieserien Göteborg i världen, världen i Göteborg. Och eftersom en av de största grupperna som har kommit den senaste tiden kommer just från Eritrea, så har ju jag och min kollega Thomas Magnusson och våran enhetschef Elisabeth George funderat på då hur vi ska kunna lyfta frågan om Eritrea. Vad är det som gör att det är så många som kommer nu från Eritrea? Vad har de för erfarenheter? Vad har de för kunskaper och upplevelser med sig som är viktigt att känna till för andra som möter nyanlända från Eritrea? Det finns jättemånga på boenden för ensamkommande, men det finns också unga vuxna eritreaner. Och det är också viktigt att nå andra tjänstemän, föreningar, beslutsfattare som på olika vis är engagerade i frågan om integration. Och då brukar vi alltid försöka att också lyfta fram bakgrundskunskap om det land som vi lyfter i den här seminarieserien. Den här gången var det då Eritrea i våra hjärtan. Så därför var vi väldigt glada att vi kunde få en fin föreläsning från en av dem från Eritrea som har bott väldigt länge i Sverige då, som var här och berättade för oss. Precis. Men sen brukar vi alltid också i seminarierna försöka lägga in deltagande ifrån målgruppen själva. Och den här gången var det då unga eritreaner. Både en pojke och en ung kvinna, en ung man och en ung kvinna som fick berätta om sina upplevelser. Och särskilt den unga kvinnan tycker jag, båda var väldigt spännande och givande att lyssna på. Men den unga kvinnans berättelse är ganska typisk för många som har kommit ensamma till Sverige, att de sen vill ge tillbaka och hjälpa andra i sin situation. Men det där vet vi, men det är en annan sak att höra det från ungdomarna själva om deras upplevelser. Och den unge mannens berättelse var också väldigt viktig för att lyfta att det idag inte enbart är så kallade migranter pratar vi ofta om, eller nyanlända. Men till största delen så handlar det faktiskt om flyktingar, människor som har varit med om väldigt svåra upplevelser. Och Robel berättar själv hur han hade blivit kidnappad och torterad. Och det vet vi att det är upplevelser som kräver förståelse när man kommer till Sverige. Det är visserligen arbetslinjen som gäller i Sverige sedan ett par år tillbaka och det är jätteviktigt att få arbete. Men vi måste ha i bakhuvudet, det är inte arbetskraft som kommer den stora majoriteten, utan det är flyktingar som kan ha väldigt svåra upplevelser med sig. Och det kräver att vi som möter nyanlända och som beslutar om integrationsinsatser har en kunskap och förståelse för vad det innebär. Tack, det är sant, det är sant, Kajsa. Men jag är lite... Men varför ni kallade Eritrea i våran hjärta? Den idén kommer egentligen, den tar inte jag åt mig äran för, utan det är min kollega Thomas Magnusson som bland annat i dialog med dig, Keleta, som jobbar här på Integrationscentrum som samhällsinformatör. Jag tror att idén uppstod ur samtalen mellan er. Så. Men det var en väldigt fin rubrik, tycker jag. För att du vet varför jag säger detta? Jag fick frågan från Australien, från Kanada och USA. Vem som har gett den här rubriken? Det är själva svenskar, jag sa till dem, inte jag i alla fall. Är det sant? Jag vet inte exakt hur det gick till. I så fall är det min kollega Thomas Magnusson som har lång erfarenhet av internationellt arbete och är en väldigt vis man. Men han är superman. Han har varit i Jugoslavien, han har varit i Somalia, så han är superman. Okej, men till sist, jag tackar dig och jag vill meddela också alla mina kollegor, min parti och flera eritreaner. De är väldigt glada, stolta över dig, din insatser som kommunikationsansvar. Hoppas också i framtiden vi ska samarbeta tillsammans. Och jag tackar dig väldigt mycket. Kanske det är första gången, men nästa gång också vi ska träffas på olika sätt. Känner du någon sång om Eritrea kan bjuda dig? Nej, jag kan inte, så du får gärna bjuda på vad du vill. Eller det som ligger dig närmast om hjärtat. Det som du tycker är Eritrea i ditt hjärta. Ja, men det finns massa duktiga artister du ska höra sen. Tack så hemskt mycket, Kajsa. Tusen tack. Tack själv. Okej. ክቡራን ተኸታተልቲ መደብና እምበኣረይ፣ እዚ እዩ ድመስል ነይሩ። ናይ ካይሳ ካብቲ ናይ ቶማስ ዝፍለ ኣይኮነን። ኣነ እቲ ከም ናይ መራኸቢት መጠን እቲ ኣብ ከባቢ፣ ማለት ኣብዛ ከተማና ከተማ የተቦሪ ዝጋጠም፣ ኣብ ልዕሊ ስደተኛታት ዘጋጥሞም፣ ስለምንታይ ይመጹ ኣለዉ፣ እንታይ ጸገማቶም፣ እቲ ጉዳይ ናይ ኤርትራ ከዓኒ እናበዝሐን እናበዝሑን ምስ መጹ ብጣዕሚ ተመሲጠ። ብዚ ኣገዳሲ ኮይኑ፣ ኣነ ኸዓ ኣካላት ናይ ሕብረተሰብ ሽወደን ኣብዚ ኢንተግራሽን ሰንትሩም ናይ ውህደት ስለ ዝሰርሕ፣ ከም ኣካላት ናይ ሕብረተሰብ ናብዚ ከተማ ከዓኒ ጸገማቶም፣ ሽግሮም፣ ታሪኾምን ህዝቢ ሽወደን ንኽፈልጥ ቀንዲ ዕላማ እዩ ኢላ ማለት እዩ። ስለዚ ኣብ ዝመጽእ ዝያዳ ክነብርሆ ኢና። ሕጂ ምስ ግዜና ኣጻቢብና ስለ ዘለና፣ ብጣዕሚ ሓጺር ግዜ ኣለና። ተተኻኢሉ ቁሩብ ከነብል ኢና። ኣገዳሲ ኣርእስትና መግለጺ ናይሮቢ 2015 ብዛዕባ ዲሞክራሲ ምስግጋር ኣብ ኤርትራ ዝብል እዩ። ኣብዚ እዋን እዚ ኣብ ኤርትራ ስርዓት ዲክታቶርያዊ እዩ ዘሎ። ኣብ ሃገር ሕገ መንግስቲ ጨርሹ የለን። ብደረጃ ሃገር ኮነ ከባቢ ዝካየድ ፓርላሜንታዊ ምርጫ የለን። ከምዚ ብምዃን ህዝቢ ኤርትራ ዝውክል ሓጋጊ ኣካል የለን። ስርዓት ሕጊ ጨርሹ ኣብ ሃገርና የለን። ሰብኣዊ መሳል ኣይክበርን እዩ። ናይ ምቅዋም መሰል እውን ጨርሹ ኣብ ውሽጢ ሃገር የለን። እቲ ዲክታቶርያዊ ገባቲ ስርዓት ይቃወመኒ ኣብ ልዕሊ ዝብሎም ኣካላት ዘካይዶ ማእሰርቲ፣ ስቓይ፣ ቅሳነት፣ ቅትለት ቀጻሊ እዩ ዘሎ። ኣብ እታ ሃገር ዘሎ ምእኩል ፖሊሲ ቁጠባ ብቕጥዒ ዘይብሉ ስራሕ ኣልቡነት፣ ድኽነት ዝግለጽ እዩ። መወዳእታ ዘይብሉ ግዱድ ዕስክርና መንእሰያት ነቲ ዲክታቶርያዊ ስርዓት ከገልግሉን መወዳእታ ንዘይብሉ ዝኸፍቶ ውግኣት ዝፍሕጥረሉ ጥራሕ እዩ። መንእሰያት ኣብዚ ንምድሓን ብብዝሒ ሃገሮም ይገድፉ። ህይወቶም ውሕስነት ዘይብሉ ጉዕዞ፣ ህይወቶም ንምድሓን ናብ ምንባር ቀጻልነቶም ንርጋጽ ይስደዱ መዓልታዊ ኣለዉ። እዚ ስደት ኤርትራውያን መንእሰያት ነተን ዝቕበላ ሃገራት እውን ሰኸም ኮይንወን ስለ ዘሎ፣ እቲ ቀንዲ ምኽንያት ናይ መራኸቢ ናይዚ ታሪኻዊ ዝኾነ ናይሮቢ 2015 መእሰሪ እዚ እዩ። ካልኣይ፣ ተቃውሞ ኣንጻር ዲክታቶርያዊ ስርዓት ኣብ ውሽጢ ሃገር ኮነ ኣብ ወጻኢ ይዓቢ ኣሎ። እቲ ንኽልቲኡ ናይ ተቃውሞ ሓይልታት ምውሃድ ንዝግበር ዘሎ ቃልሲ ርዱእ ኮይኑ፣ ነዚ መስርሕ እዚ ፈጺምካ ካብቲ ዝድለ ውጽኢቱ ንምብጻሕ ውድቀት ናይቲ ዲክታቶርያዊ ስርዓት ሃጓፍ ብዘይፍጠር ንምዕዋት ገና ቀጻሊ ጻዕሪ ስለ ዝሓትት። ሳልሳይ፣ ኣብ ናይሮቢ 27 ክሳብ 29 ሕዳር 2015 ዝተኻየደ ሃገራዊ ምምኻራዊ ኮንፈረንስ ብህልዊ ኩነታት ሃገርን ካልኦትን ጉዳያት ዘትዩ። ማለት፣ ሓደ፣ ሓያልን ድኹም ጎድኒ ዲክታቶርያዊ ስርዓትን ተቃውሞን መዚኑ፣ ስርዓት ኣብ ምቕያር ዘሎ ብድሆታት ክጋጥሙ ዝኽእሉ ተኽእሎታትን፣ ቀጻሊ ዝሓየለ ሃገራዊ ሓድነት ንምርግጋጽ፣ ሓቢርካ ነቶም ብድሆታት ምምካት ዘኽእል መሳርሕን ምዝርጋሕን፣ ራብዓይ፣ ተሳተፍቲ እቲ ሃገራዊ ምምኽኻራዊ ኮንፈረንስ ኣብ ውሽጥን ኣብ ወጻኢን ዘሎ ተቓውሞ ኣብ ሓባራዊ ፖለቲካዊ መድረኽ ምምጽኡ ዘለዎ ኣድላይነት ብምርዳእ ብሓደ ክሰርሑ ተሰማሚዖም። ማለት፣ ሓደ፣ ምሕላው ልዑላውነት ግዝኣተ ሕጊ ሓድነት ሃገር ኤርትራን። ካልኣይ፣ ናይ ኩሎም ደገፍቲ ዲሞክራሲ ሃገራውያን ሓይልታት ኣስተዋጽኦ ናብ ናይ ሓባር ዕማም ከም ዘተኩር ምግባር። ሳልሳይ፣ ነቲ ዲክታቶርያዊ ስርዓት ብሕገ መንግስታዊ ስርዓት ምትክኡ። ራብዓይ፣ ስሩዕ ምስግጋር ምርግጋጽ ኣድላይ ዘበለ ስጉምትታት ምውሳድ። ሓምሻይ፣ ግዝያዊ ናይ ርክብ ኣካል ምቋም። ሓደ፣ ምስቶም ተቓወምቲ ምርኻብ መድረኽ ምስግጋር ብልሙጽ ኣገባብ ምክያድ ዘኽእሎ ሓባራዊ ራኢን ሓባራዊ ናይ ትግባረን መደብ ብምቕራጽን ምትግባርን ይኸውን። ለ፣ መስርሕ ዲሞክራሲያዊ ምቅልጣፍ ኩሎም ተቓወምቲ ውድባት ዝካፈልሉ ኣኼባ ምድላው። ሓምሻይ፣ ኣብ ግዜ ኣኼባ ክሳተፉ ብምሉኣተን ውድባት ክህልዋ። ኣብዚ ኣኼባ ዝተሳተፉ ውድባት ዝኽተሉ እዮም። ሰልፊ ዲሞክራሲ ህዝቢ ኤርትራ፣ ግንባር ሃገራዊ ድሕነት ኤርትራ፣ ሰልፊ ዲሞክራሲ ኤርትራ፣ ተጋድሎ ሓርነት ኤርትራ፣ ሰልፊ ናህዳ ኤርትራ፣ ፈደራላዊ ዲሞክራሲያዊ ምንቅስቓስ ኤርትራ፣ ኤርትራዊ እስላማዊ ሰልፊ ንፍትሕን ልምዓትን፣ ሰልፊ ጉባኤ ኤርትራ ስትራተጂ ዓዲ፣ እስላማዊ ህዝባዊ ጉባኤ እስላሕ፣ ኤርትራዊ እስላማዊ ጉባኤ፣ ኤርትራዊ ሃገራዊ መድረኽ ንዘተ፣ መበል 12 ዲሞክራሲያዊ ግንባር ድሕነት ኤርትራ ሳግም፣ ናይሮቢ፣ ዕለት 29 2015 ዓመተ ምህረት እዩ ነይሩ። ስለዚ ክቡራን ተኸታተልቲ መደብና፣ እዚ ታሪኻዊ ዕለት እዚ ናይ ብሓቂ እቲ ኣብ ፍራንክፈርት ዝተጀመረ ሕጂ እውን ኣብ ዕኹኽ ዝኾነ ኣገባብ ዝኸድ ዘሎ ተስፋ ህዝብናን ተስፋ ሃገርናን እዩ። ስለዚ እዚ እንተኾነ እውን ነዚ ንምድላው ዓቢ ግደ ዝተጻወቱ ብድምፂ ኣሜሪካ ዝሃብዎ ቃል እስኪ ንስማዕ። መሸንገብን ካብ ናይሮቢ። ዶክተር ኣሰፋው፣ እዚ መድረኽ ንሃገራዊ ዘተ እንታይ እዩ? እስከ ብዶ ክንጅምርን? መድረኽ ሃገራዊ ዘተ ፖለቲካዊ ሰልፊ ኣይኮነን። ፖለቲካዊ ዕላማ ሃልይዎ ነዚ ስርዓት ኣልጊሱስ ብናቱ ዕላማ ንምትካእ እውን መደብ የብሉን። እቲ ቀንዲ ስርሑ ነዚ ለውጢ ንምቅልጣፍ ዝግበር ቃልስታት ንዕኡ ንምውሃድ። ኣቶ ሙሕየዲን ሸንገብ፣ ብዙሕ ሰብ ኣበይ ኣሎ በይ ነብር እናበለ ዝሓተሉ እዋን ነይሩ እሞ፣ ምርኻብና እውን ቁሩብ ሃንደበት ኮይኑኒ፣ ግን ጽቡቕ፣ ምናልባት ብኡ ክትጅምር ትኽእል፣ እንተዘይኮነ ግን ትሕተይ እዚ ኣብ ኬንያ ዛዘምኩሞ ኣኼባ ዕላምኡ እንታይ ከም ዝነበረ ኣተሓሒዘ ብኣኻ ክጅምር ደልየ። የቐንየለይ ተወልደ። ባላኻ ኣነ ንነዊሕ ግዜ ብዙሕ ንጥፈት ኣይነበረንን፣ ግን ኤርትራ ምስ ገደፍኩ ንኣሜሪካ ከይደ፣ ኣብ ኣሜሪካ ክነብር ጸኒሐ። ብድሕሪኡ ኣብ ኣፍሪቃ፣ ኣብ ቀርኒ ኣፍሪቃ ኣለኹ። ሕጂ ዝሓለፈ 8 ዓመት ማለት እዩ። ዕላማ ናይዚ ኣብዚ ናይሮቢ ዝተኻየደ ኣኼባ ብቐዳምነት ኣብ መንጎ ዝተፈላለያ ተቃውሞ ሓይልታት ዘሎ ናይ ሓባር ስራሕን ጥሙር ኣተሓሳስባን ሓደ መልእኽቲ ንህዝቢ ኤርትራን ኣብ ውሽጢ ኤርትራ ዘሎ ንፍትሕን ንለውጥን ዝቃለስ ዘሎ ሓይሊ ውሁድ ዝኾነ ሓድነት ዘለዎ ኣሰራርሓ ምእንቲ ክህልዎ ብዝከኣለና ዓቕሚ ክንሕግዝ፣ ብሓባር ክንሰርሕ፣ ከነተሓባብር እዩ እቲ ዕላማ ማለት እዩ። ቀዳማይ ኣኼባ ስለ ዝኾነ ብዙሕ ክዝረብ ኣይከኣልን እዩ፣ ግን ናይ ሓቢርካ ምስራሕ መንፈስ ለውጢ ናይ ምቅልጣፍ ዕላማ ዘለዎ ኣኼባ እዩ ነይሩ። ዶክተር ኣሰፋው፣ ፍሉይነቱን ስለምንታይ ኣብ ኬንያ ዝብል ነገር ከም ሕቶ ክለዓል ይኽእል እዩ። ሓቂ እዚኣ ኣገዳሲ ሕቶ እያ። ምናልባት እዛ ኣኼባ እዚኣ ፍልይ ዝበለ ካብ ካልእ ኣኼባታት ናይ ተቃወምቲ ውድባት ዝገብራ እንተልዩ፣ እዛ ኣኼባ እዚኣ ብኤርትራውያን ተጸዊዓ፣ ብኤርትራውያን ወኪላ፣ ብኤርትራውያን ተመዊላ ኣብ ጎረቤት ሃገር ኣብ ኬንያ ዝተኻየደት ናይ ኤርትራውያን ናይ ተቃወምቲ ውድባት ኣኼባ እያ። ሕጂ ከም ዝበልካዮ ከም ልሙድ ቅድሚ ሕጂ ኣብ ኣዲስ ኣበባ ኣኼባታት ይካየድ ነይሩ እዩ። ከምኡ ከዓ ኣብ ዝተፈላለዩ ሃገራት ኣብ ኤውሮጳን ኣሜሪካን ይካየድ ነይሩ። ኣብ ኬንያ ዝኾነሉ ምኽንያት እቲ ቅርበት ናይ ቦታ፣ ንሕና እውን ኣብኡ ንምንቅስቓስ ሓደ ቤት ጽሕፈት ከፊትና ስለ ዘለና ዝሓሸ ቦታ እዩ ተባሂሉ ኣብ ኬንያ ጌርና። ሕራይ። ክውስኸላ እዚኣ። ሕራይ ሸንገብ። ተወሳኺ ከዓ ቅድሚ ሕጂ ከም ዝፍለጥ ተቃወምቲ ሓይልታት ካብ ሱዳን ይንቀሳቐሳ ነይረን፣ ኣብ ዝተወሰነ ግዜ ኣብ የመን ይንቀሳቐሳ ነይረን፣ ካብ ኢትዮጵያ እውን ይንቀሳቐሳ ነይረን። ግን ኣብ ዝተወሰነ ግዜ እዘን ኩለን ሃገራት ዓጽየን፣ ተቃዋሚ ሓይሊ ኣብ ኢትዮጵያ ጥራይ ከም ዝሕጸር ኮይኑ ማለት እዩ። ምኽንያቱ እተን ካልኦት ፍቓደኛታት ኣይነበራን። ኣብዚ ሰዓት እዚ ግን ደሓን ዝኾነ ባይታ ስለ ዘሎ፣ ተቐባልነት ስለ ዘሎ፣ እቲ ናይ ምንቅስቓስ ባይታ እውን እናሰፍሐ ስለ ዝኸይድ ዘሎ፣ ምስ ኩለን ጎረባብቲ ሃገራት ሓቢርካ። ሓቢርካ ብምስራሕ እቲ ምንቅስቓስ ካብ ኩሉ ሸነኻት ምሉእ ክኸውን ምእንቲ ይሕግዝ እዩ። ኣኼባ ናይሮቢ ኣብ ስትራቴጂኡ እንታይ ፍሉይ ነገር ኣዕዊትናዮ ትብሉ እንታይ እዩ ዶክተር ኣሰፋው? እቲ ቀንዲ ዕላማ ናይቲ ኣኼባ እንታይ እዩ ነይሩ? ኩላና ብሓባር ንቃለሰሉ ፖለቲካዊ ባይታ ምፍጣር እዩ። ስለዚ እቲ ዘሎ ከመይ ድዩ ስርዓት ብሓንቲ ኣፍሪቃ ክጸንሕ ክኢሉ ዘሎ ምስዚ ኩሉ ድኻማቱ፣ ንሕና ከ ከም ተቃወምቲ ሓይልታት እንታይ ኢና ክሳዕ ክንድዚ ክነድምዕ ዘይከኣልና ዝብል ኣዝዩ ውዑይ ዝኾነ ገምጋም ድሕሪ ምግባር፣ ንኩላህና ዝጠምር ፖለቲካዊ ባይታ ኣሎ ዶ? ንኩላህና ዝጠምር ፖለቲካዊ ባይታ እንታይ እዩ? ኣብዚ እዋን እዚ ነዚ ስራሕ እዚ ኣሊኻ ኣብ ኤርትራ ብሕግን ቅዋምን ዝመሓደር ሓደ ዲሞክራሲያዊ ዝኾነ መንግስቲ ምትካል። ስለዚ ኣብዛ ፖለቲካዊ ባይታ እዚኣ ኩላህና ተቃወምቲ ሓይልታት ናብኣ ዘተኮረ ቃልሲ ክነካይድ። እዚ ክብል ከለኹ ሓደ ፖለቲካዊ ውድብ ንምምስራት ኣይኮነን እቲ ዕላማ። እቲ ዕላማ ሓድነት ናይ ውድባት ኣይኮነሲ ሓድነት ናይ ዕላማ ኢና ክንፈጥር ዘለና። ስለዚ ብኡ መሰረት ነፍሲ ወከፍ ውድብ ዝኣምነሉ ፖለቲካዊ መስመር ክቃለስ መሰሉ ተሓልዩ፣ ግን ኩሉ ዓቕምናን ክእለትናን ከኣ ናብ ሓደ ከነቕንዕ። ስለዚ እቲኣ ፍሉይ ዝገብራ ካብ ካልእ እንታይ እዩ? ኣብዚ ግዜ እዚ ኣብ ኤርትራ ቅዋማዊ ስርዓት ስለ ዘየለ ሰልፊ ኣቑምካ ንስልጣን ምውድዳር ግዜኡ ኣይኮነን ሕጂ። እዚ ክጸንሕ ዘለዎ እዩ። መጀመርያ እቲ ፖለቲካዊ ቃልሲ ዘጣጥሕ ባይታ ክፍጠር ኣለዎ። ንሱ ኸኣ እንታይ እዩ? እታ ሃገር ብሓደ ሕጋዊ ዝኾነ ቅዋማዊ ስርዓት ክህልዋ ኣለዎ። ንሱ ሓንሳብ ምስ ተተኽለ ሽዑ ነፍሲ ወከፍ ውድብ በብዝኣምነሉ ተቓሊሱ ንስልጣን ክወዳደር መሰሉ እዩ። ስለዚ እንታይ ኢና ንብል ዘለና ንሕና? እቲ ቅድሚ ሕጂ ዝነበረ ኣገባብ ቃልሲ መኣዝኑ ቁሩብ ክቕይር፣ ንሱ ኸኣ ኣብ ዝተሓተ ፕሮግራም ኩሉ ሓይሉ ኣቕኒዑ ከድምዕ። ኣብቲ ምቕያር መኣዝናት ዝብል ነገር ኣድላይነት ሃገራዊ ዕርቂ ኣብ ኤርትራ ኸ ይረኣየኩም ዶ? ኣልዒልኩም ኔርኩም ዶ ኣብቲ ኣኼባኹም? እወ፣ ሓደ ካብቲ ተጸኒዑ ዝቐረበ ወረቐት ንሱ እዩ ነይሩ። ንሕና ፍልልያት ኣለና። ናይ ብሄር ኣሎ፣ ናይ ሃይማኖት ኣሎ። እዚ ፍልልያት እዚ ግን መሓየሊ እምበር መዳኸሚ ክኸውን የብሉን። እቲ ኣገባብ ናይ ዕርቂ ዝተፈላለየ እዩ። ኣብ መወዳእታ ግን እቲ ዝውስን ህዝቢ ኤርትራ ስለ ዝኾነ፣ ክሳዕ ሕጂ ከኣ ህዝቢ ኤርትራ ኣብቲ ዘሎ መንግስቲ ዝኾነ ይኹን ርእይቶ ስለ ዘይብሉ፣ ሓንሳብ እቲ ርእይቶ እቲ ቅዋማዊ መንግስቲ ምስ ተረጋገጸ ሽዑ እዩ ክንውስን። ንሕና ግን እቲ ዘሎ ኩነታት ዳህሲስና ኣጽኒዕናዮ። ሕራይ። ኣቶ ምሕየዲን ሸንገብ፣ ኣድላይነት ሃገራዊ ዕርቂ ክበሃል ከሎ ነቲ መንግስቲ እውን ዝሓወሰ ምዃኑ ርዱእ ይመስለኒ እሞ፣ ብኸምኡ ዓይነት መገዲ ተላዒሉ ነይሩ ዶ? ዕርቂ ክበሃል ከሎ ሰፊሕ ትርጉም ኣለዎ፣ ግን ኣብዚ እዋን እዚ ኣብ መንጎ ተቓወምትን ኣብ መንጎ መንግስትን ዕርቂ ክግበር ኣለዎ ኢልካ ክዝረብ ኣይከኣልን እዩ። ምኽንያቱ ኣብ መንጎ ኣሳርን ተኣሳርን፣ ኣብ መንጎ ጨፍላቕን ተጨፍላቕን ዘሎ ዝምድና እዩ። ስለዚ መጀመርያ እቲ ስርዓት ክእለ ኣለዎ፣ ብድሕሪኡ እቲ ናይ ዕርቂ መስርሕ ይጅምር ማለት እዩ። እቲ ዕርቂ መስርሕ ከኣ ብዙሕ ሰብ ብቐጥታ ይኹን ብተዘዋዋሪ ኣብቲ በቲ መንግስቲ ዝግበር ከም መሳርሒ ዝጥቀመሎም ሰባት ክህልዉ ይኽእሉ እዮም። ብፍላጥ ብዘይፍላጥ ግን ገበን ዝፍጽሙ ሰባት ክህልዉ እዮም። ብቐጥታ ብዘተዘዋዋሪ መገዲ ግን ገበናት ዝትንክፎም ሰባት ክህልዉ ይኽእሉ እዮም። ስለዚ ናይ ግድን ይኸውን ኣብ መንጎ እቲ ተበዳሊን ኣብ መንጎ እቲ ከም በደለኛ ዝረአ ኣብ ውሽጢ እቲ ሕብረተሰብ ዘሎ ብደረጃ ስድራ ቤት ክኸውን ይኽእል፣ ብደረጃ ሰልፍታት ክኸውን ይኽእል፣ ብደረጃ ብሄራት፣ ኣውራጃታትን ክኸውን ይኽእል እዩ። እዚ ኩሉ ግምት ዘእተወ ንብምሉኡ ኣብ ሰላምን ኣብ ምክብባርን ብሓባር ናይ ምንባር መንፈስ ዝመርሕ መስርሕ እዩ ማለት እዩ። ኣብ መንጎ ተቓወምትን ኣብ መንጎ መንግስትን ዕርቂ ዝበሃል የለን። ኣብኣ ከለኻ ሕዘካ ኣቶ መሐየዲን ሸንገብ፣ መቸም ሃገራዊ ዕርቂ ክበሃል ከሎ ናይ ሃገራዊ ምዃኑ የርእየካ። ብዝኾነ ኮይኑ ግን ነቲ ኣብ ስልጣን ዘሎ መንግስቲ እንድሕሪ ብኸምኡ መዲብካዮ፣ እቶም ካብ ኣዲስ ኣበባ መጺኦም ኣብቲ ኣኼባ ዝነበሩ ውድባት ከ ማዕረ ክንደይ ካብ ዝበልካዮ ዝኾነ ይኹን ተሓታትነት ነጻ እዮም? ኣብዚ እዋን እዚ ኩሉ ኣንጻር መንግስቲ ኤርትራ ጸጸር ዝደርበየ ተቓዋሚ እዩ። መንግስቲ ኤርትራ ምስ ተኣለየ ብገበን ዝሕተት ሰብ እንተሎ ብገበን ይሕተት፣ ብኸመይ ይዕረቕ እቲ ህዝቢ ከኣ ናይ ህዝቢ ምርጫ ክኸውን ድሕሪ ማለት እዩ። ሕራይ፣ ሕጂ ምስቲ መድረኽ ንሃገራዊ ዘተ ትብልዎ እውን ቁሩብ ይወቃዓኒ ስለ ዘሎ እዩ። ምናልባት ኣብ ሃገራዊ ዘተ ኩሉ እጀታ ኣለኒ ዝብል ወገን ንኸይሳተፍ ተዓጽዎ እንድሕር ኮይንኩም፣ መድረኽ ንሃገራዊ ተቃውሞ ወይ ክበሃል ኣለዎ ወይ ቁሩብ ካብኡ ፍልይ ክብል ኣለዎ ዝብል ሕቶ ክለዓል ይኽእል እዩ። ዶክተር ኣሰፋው፣ እንታይ ቁሩብ ፍልይ የብሎ? ምናልባት ካብቲ ቅድሚ ሎሚ ዝካየድ ኣኼባ ተቃውሞታት እውን ብዙሕ ክፍለ ኣይክእልን እዩ። እንድሕሪ ዝኾነ ጸጸር ዝደርበየ ኣብዚ ሓንጎፋይ ኢና ንቕበሎ ኢና ዝብል ነገር ኣልዩ። እወ፣ ኣነ ክብሎ ዝደሊ እንታይ እዩ፣ እቲ ዝገበርናዮ መጽናዕቲ እንታይ እዩ፣ ተመክሮታት ናይ ካልኦት ሃገር ኢና ገምጊምና። ከምዚ ንሕና ዓይነት ኩነታት ዝነበራ እሞ ደሓር ኣብ ዲሞክራሲያዊ ስርዓት ዝተሰጋገራ ከመይ ገይረን እየን ኣብ ውሽጢ ህዝበን ዕርቂ ክገብራ ክኢለን ዝብል ናይ ዝተፈላለዩ ሃገራት ተዘክሮታት ርኢና። ንሕና እውን ብኸምኡ ዓይነት ተመሳሳሊ ተመክሮ ክንሓልፍ ግድን እዩ። ዕርቂ ክንብል ከለና ኣብ ዕርቂ ክኣቱ ዘይግብኦ ኤርትራዊ ይኹን ውድብ ኣሎ ማለት ኣይኮነን። እንተኾነ ግን ኣብዚ እዋን እዚ ንሕና እንጸባጸበሉ እዋን ኣይኮነን። ሓንሳእ ናብ ዲሞክራሲያዊ ዝኾነ ስርዓት ክንሰጋገር ከለና እንጸባጸበሉ ግዜ ክመጽእ ሰብ ከከም ግብሩ ክሕተት ኣለዎ ዶ ወላስ ብሓፈሽኡ ከምዚ ናይ ደቡብ ኣፍሪቃ ይኹን ናይ ኣርጀንቲና ዝብሎ ተዛረብናሉ እየ ዝብሎ ኣብቲ ኣኼባ ብዘተ ክፍታሕ ኣለዎ። እቲ ኣብኡ ርእይቶታት ኣለና። እቲ ዝውስን ግን ኣብ መወዳእታ እቲ ህዝቢ ስለ ዝኾነ ንህዝቢ ዝተርፍ ጉዳይ እዩ። ግን ንሕና ዝኾነ ይኹን ኣብ ለውጢ ዝተሳተፈ ወይ ከዓ ለውጢ ዝተቐበለ ክሳተፍ መሰሉ ምዃኑ ንኣምን ኢና። ናይ ዕርቂ መስርሕ ማለት እዩ። ኣቶ መሕየዲን፣ ምስ ጎረባብቲ ሃገራት ዘለኩም ዝምድናታት ብዝምልከት ከ እንታይ ፍሉይ ነገር ነይርዎ እዚ ናይ ናይሮቢ ኣኼባ? እቲ ኣኼባ ንርእሱ ኣብ ናይሮቢ ምክያዱ ንመጀመርያ ግዜ ስለ ዝኾነ ናይ ጎረቤት ሃገር ኬንያ ደገፍ ንጉዳይ ህዝቢ ኤርትራ ንዲሞክራሲያዊ ለውጢ ዘንጸባርቕ ማለት እዩ። ቅድሚ ሕጂ ዝነበረን ስጋብ ሕጂ ዘሎን ናይ መንግስቲ ኢትዮጵያ ደገፍ እዩ ዝፍለጥ። ስለዚ ሓደ ደጋፊ ነይሩና፣ ክልተ ደጋፊ ኣለዉና ሕጂ ማለት እዩ። ብዝተኻእለ መጠን ከዓ እተን ካልኦት ጅቡቲ፣ ሶማል፣ ሱዳን ኣብዚ መስርሕ እዚ ከም ዝኣትዋ ምግባር ናይ ህዝቢ ኤርትራ ቃልሲ ንክድግፋ፣ ናይ ዲሞክራሲያዊ ለውጢ ዝግበር ቃልስታት ከዓ ኣወንታዊ ተራ ንክህልወን ከተባብዓን ንፅዕር ኢና ማለት እዩ። ብቐጥታ ስለ ዝድግፈና እዚ ጥራይ ዘይኮነ ግን ብደረጃ ኣህጉር ኣፍሪቃ ይኹን ብደረጃ ዓለም እውን ናይ ቃልሲ ህዝቢ ኤርትራ ዝድግፋ ሓይልታት ብምልኦን ተራ ከም ዝህልወን ምግባር ካልኣይ ዕላማ ክኸውን ማለት እዩ። ዘመሓላለፍኩሞ ፍሉይ ውሳነ ኣሎ ዶ? ንፖሊሲታት ወጻኢ ብዝምልከት፣ ብፍላይ ከዓ ምስ ጎረባብቲ ሃገራት ብዝምልከት፣ ኣብዚ ናይ ቅድሚ ሎሚ ዝነበረ ኣቐዲምካ ዝጠቐስካዮ ዶክተር ኣሰፋው ናይ ኢትዮጵያ ብፍላይ ዝምልከት ስኽፍታታት ከም ዝነበረ ዝፍለጥ ኮይኑ። እወ፣ መቸም ንሕና ንሰላምን ርግኣትን ምዕባለን ናይዚ ከባቢና ክንሰርሕ ኣለና ዝብል እምነት እዩ ዘለና ምስ ኩለን ጎረባብቲ ሃገራት። ንሱ ጥራይ ዘይኮነ ኣብ ቁጠባዊ መዳይ ከምዚ ኣብ ካልኦት ዞባዊ ሓይልታት ብሓባር ዝገብሮ ዘለዋ ናይ ቁጠባዊ ሓድነት ናብ ከምኡ ጌርና ክንደፍእ ኣለና ዝብል እምነት እዩ ዘለና። ስለዚ ንሕና ኢኮኖሚክ ኢንተግሬሽን ክንሰርሕ ጎረባብትና ሃገራት ምስ ኢትዮጵያ፣ ምስ ጅቡቲ፣ ምስ ሱዳን፣ ምስ ኬንያ፣ ምስ ሶማልያ ናብኡ ክንደፍእ ንደሊ። ስለዚ እቲ ሰላም ብምዕባለ ካብ ካልኦት ሃገራት ተበጊስካ ክመጽእ ስለ ዘይክእል፣ ብፍላይ ከዓ ምስ ጎረባብቲ ሃገርና ዝያዳ ክንተሓሳሰር፣ ቁጠባዊ፣ ባህላዊ፣ ኩሉ መዳያት ኣብ ከምኡ ንሃንጽ። ንሱ ሓደ ካብቲ ቀንዲ ዕላማ። ሕራይ፣ ኣብ መወዳእታ ከም ናይ ጽባሕ ለውጢ ኣምጻእቲ ከም ትጽዕሩ መጠን ምስ ጎረባብቲ ሃገራት ብፍላይ ከዓ ምስ ኢትዮጵያ ሓድሽ ምዕራፍ ናይ ምኽፋት ፖሊሲ ዝሓዝኩሞ ኣሎ ዶ? እቲ ሃገር ብሃገር ዝግበር ናይ ፖሊሲታት ይኹን ናይ ውሳነታት ምትግባር እውን ከገድሰኩም መስለኒ። ብርኡይ ዝመጽእ ከዓ እቲ ናይ ዶብ ሕቶ ኣሎ፣ ውሳነ ዶብ ኣሎ። መንግስቲ ኤርትራ ከም ዓቢ ሕቶ ዘልዕሎ ብዙሕ ህዝቢ እውን ዘረበሉ ናይ ኢትዮጵያ ነቲ ውሳነ ብይን ዶብ ዘይምትግባር እዩ ዝብል እሞ፣ ንስኻትኩም ከም ሃገራውያን ወከልቲ ክትኮኑ እዚ ምስ ኢትዮጵያ ክትዘራረብሉ ትሓስቡ ዶ? መቸም ከምዚ ዝበልካ ሃገራዊ ወከልቲ እኳ ኣይኮንናን። እንተኾነ ግን ኣብዚ ጉዳይ ዘለና መርገጺ ንጹር እዩ። ንሱ ከዓ እቲ ብኣህጉራዊ ቤት ፍርዲ ዝተበጽሐ ብይን ክትግበር ኣለዎ። ንሱስ ኣብ ሕቶ ክኣቱ እውን ኣይግባእን። ስለዚ ንሕና መርገጺ ንሱ እዩ። ኢትዮጵያ ነዚ ዘይምትግባራ ነዚ ዘሎ ስርዓት ንህዝቢ ንምጭቋን ዝጥቀመላ ዝኽእል ሓልዮት ዳርጋ ክንብላ ንኽእል እዛ ናይ ዶብ ዘይምሕንጻጻ ጉዳይ እዩ። ንሕና ብወገንና እቲ ብይን ናይ ኣህጉራዊ ቤት ፍርዲ ክትግበር ኣለዎ። ኣቶ መሕየዲን ሸንገብ፣ ኣብ መወዳእታ ዘሕለፍኩሞ ውሳነታት ኣሎ እንተኾይኑ? እወ፣ ሕጂ ናይ መጀመርያ ርክብ እዩ። ሓደ ካብቲ ውሳኔታት ድማ ናይ ሓባር ናይ ርክብ ሽማግሌ ክቕውም፣ ኣብ መንጎ እቶም ተሳተፍቲ ንድሕሪ ሕጂ ክግበር ዝኽእል ስርሓትን ዕማማትን ከዓ በዛ ኮሚቴ እዚኣ እናተዋሃደ ምስ ኩለን እተን ተሳቲፈን ዝነበራ ሓይልታት ርክባት ብምግባር ናይ ቀጻሊ ዕማማት ንኣድማዒ ስራሕ፣ ናይ ሓባር ስራሕ ግብራዊ ዝኾነ ተበግሶታት ንምውሳድ እማመታት ንክተቕርብ ኣብ ስምምዕ ተበጺሑ ኣሎ። ኣቶ መሕየዲን ሸንገብ ከምኡ ዶክተር ኣሰፋው ተኸስተ ካብ ናይሮቢ ኬንያ፣ የቐንየለይ። የቐንየልና። ክቡራን ተኸታተልቲ መደብና እምበኣረይ ከምዚ ዝመስል ነይሩ እቲ ናይ ናይሮቢ 2015 ምስግጋር ዲሞክራሲያዊት ኤርትራ ዝብል ንስኒትን ሓድነትን ብርሃን ዝሃበ፣ መንገዲ ዝኸፈተ፣ ሕድገታት ጌርካ ተጸዋዊርካ ተኻኢልካ ነታ ብስርዓተ ሕጊ እትመሓደር ልዕልቲ ሃገር ኤርትራ ንምምስራት ወይ ከማን ንምቅላስ ዝዕድም ቅዱስ ዕላማ እዩ። ኩሉ ኤርትራዊ ኸኣ በዚ መንፈስ እዚ ተረዲኡ ክዕጠቐሉ ኣገዳሲ እዩ። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎም መደብና ኣብዚ ክንዛዝም ኢና። እቲ ካልእ ናይ ዜማታት ገለ ነይሩ፣ ግን ሕጂ ምስቲ ግዜ እውን ሰሪቕናዮም ስለ ዘለና፣ ሕጂ ግን እስኪ ከም ደምደሚ ናይ 2 ደቂቕ ምስ ኪሮስ ከራኽበኩም እየ። ሃገርና ጽብቕቲ፣ ኤርትራ ጽብቕቲ፣ ጥንጥን ኣቢላኪ ምስ ቆልዓ ሰበይቲ፣ ሓሳርን መከራን ምስ ኮነ ዕጫና፣ ኣብ ስደት ክንነብር ኮይኑ ምርጫና። ኣብ ዓይነይ መጺኺ ቅጅል ኢልክኒ፣ ዕምባባ ሃገረይ ተረኢኽኒ። ቀይሕ ባሕሪ ክባ ከመይ ኣሎ? ቆላ ከበሳኺ ከመይ ኣሎ? ሓጋይ ክረምትኺ ከመይ ኣሎ? ኣዝመራ ቀውዕኺ ከመይ ኣሎ? ገጠር ከተማኺ ከመይ ኣሎ? ውጹዕ ህዝብኺ ከመይ ኣሎ? ዝመርሖ ስኢኑ ዘማክሎ፣ ካብ ኣብራኹ ፍትሒ ይጽበ። ህይወትን ንብረትን ግዜን ዝተኸፍሎ፣ ዘይእመን ታሪኻት ሓየት ዝወዓሎ፣ ምእንቲ ፍትሒ እምበር ንምልኪ ዶ ኮይኑ፣ መጨውዮ ይተርፍን እዩ ዕላማ ጀጋኑ። ኣብ ዓይነይ መጺኻ ቅጅል ኢልካኒ፣ ኣንበሳ ሳሕለይ ተራኢኻኒ። ጅግና ወዲ ዓፋ ናበይ በለ፣ በሪራይ ሓውኸ ናበይ በለ፣ በርሀ ጻዕዳ ኸታ ናበይ በለ፣ ሳልሕ ጠጠው ከታ ናበይ በለ፣ ኢሳያስ ፍራንሳ ናበይ በለ፣ ወዲ ፈንቅል ጅግና ናበይ በለ፣ ኣብርሃም ተወልደ ናበይ በለ። ክቡራን ተኸታተልቲ መደብና እምበኣረይ፣ ግዜና ስለ ዝኣኸለ፣ እታ ዜማ ታሪኻዊት ስለ ዝኾነት፣ ምናልባሽ ኣብ ዝመጽእ ቀዳም ቃል ንኣቱ ብምልእታ ክንሰምዓ፣ ምኽንያቱ ብምሉኡ እቲ ታሪኽ ናይ ተጋድሎ፣ ናይቶም ጀጋኑ ናይ ተጋድሎ ሓርነት ኤርትራን ናይ ህዝባዊ ግንባር እዩ ዝጠቅስ ዘሎ ኪሮስ። ስለዚ ክሳብ ዝመጽእ ቀዳም ብሓድሽ መደብ ንራኸብ፣ ሰናይ ቅነ ብምባል ኣብዚ ንፋነወኩም።